ቅዱስ ሕያው ዝኾንክ እግዚአብሔር አቦ ሎሞን እግዚአብሔር ቅድሜና ተሓልፍ ንጸልይ ሃሌሉያ እግዚአብሔር አቦ ስምካ ክነልዕል ኣብ ቅድሜና ንቕረብ ኣብ ቅድሜኻ ንቕረብ እግዚአብሔር አቦ ሃሌሉያ እግዚአብሔር አቦ ኩሉ ንገብሮ ንስኻ ክትሓልፎ ንጸልይ ሃሌሉያ ንስኻ ክትሕወሶ ንጸልይ እግዚአብሔር አቦ ንዓኻ ዝኽበር ጥራሕ ክንገብር እግዚአብሔር አቦ ሃሌሉያ ብምልኡ ልብና እግዚአብሔር ክንውድሰካ ክነምልኸካ ሃሌሉያ ቅድሜኻ ንቕረብ እግዚአብሔር አቦ መንፈስ ቅዱስ ትመላለስ ኣብዚ ቦታ ሃሌሉያ ኣብዚ ጉባኤ ክትመላለስ እግዚአብሔር አቦ ኣብ ልብና ክትመላለስ ሃሌሉያ ተመስገን ንብለካ ደጋጊምና ሃሌሉያ ኣብ ህይወትና ዓብ ነገር ስለዝገበርካ ነመስግነካ እግዚአብሔር አቦ ህይወትና ትልውጥ ኣምላኽ ስለዝኾንካ ነመስግነካ ናብራና ትልውጥ እግዚአብሔር አቦ ቋንቋና ትቕየር ስለዝኾንካ ነመስግነካ ሃሌሉያ ኩሉ ትገብሮ ኣብ ልዕሊና እግዚአብሔር አቦ ሰናይ ስለዝኾነ ብሉጥ ስለዝኾነ ነመስግነካ ሃሌሉያ ጽቡቕ ስለዝኾነ ነመስግነካ እግዚአብሔር አቦ ሃሌሉያ ሃሌሉያ ንኹሉ
ማይ ሰተየት አታክልቲ አጸቢዕካዮ ለወይትካዮ ነገራትሲ ከምታ ብዙሕ ማይ ሰተየት አታክልቲ አጸቢዕካዮ ለወይትካዮ ነገራትሲ ቃንቋይ ለወይትካዮ ዘረባይ ቀይርካዮ ህይወተይ ወሲካ ምስጋና መሊካዮ አድራሻይ ቀይርካዮ ናብራይ ቀይርካዮ ምሕረተይ ወሲካ ምስጋና ቀይርካዮ ምስጋና መሊካዮ ምስጋና መሊካዮ
አታክልቲ አጽብቃዮ መልካዮ ነገራቴሲ ናምራይ ቀይርካዮ ዘረባይ ቀይርካዮ ምሕረትህ ወሲካ ምስጋና መልካዮ አድራሻይ ቀይርካዮ ታሪኸይ ለውጥካዮ ምስጋና መልካ ምስጋና መልካዮ ቋንቋይ ለውጥካዮ ዘረባይ ቀይርካዮ ምሕረትህ ወሲካ ምስጋና መልካዮ አድራሻይ ቀይርካዮ ናበ
هاليلويا هاليلويا يسوع كريستوس قويتايو هاليلويا هاليلويا يسوع تعميو هاليلويا وانجيل تعم هاليلويا أدراشنا غيروه هيوتنا غيروه أتحساسبنا غيروه هاليلويا قدم قويتا مقبالنا أبي كون نيرو خونا أدراشنا قدم يسوس مفلاتنا أبي كون نيرو يخون موعلينا من كون يحقسنا نيرو يخون أبينا يكون تتأميدنا نيرنا نخون هاليلويا تعمد لنا تاتينا مرتنا حزننا كل وسيدوه شخمنا كل وسيدوه يسوس بونجل دحنا أميننا ينقويتا هاليلويا هاليلويا هوتنا مسكانا مليو هوتنا حقوس مليو زينا عدلنا تاتينا هاليلويا يسوس كريستوس قويتايو تمالن لو من نسو هياوي هاليلويا لما أنتي حزيا مزيزله أرستي حباراوي توعات بل حباراوي توعات بل كله إدما وانجيل نخبري له من تاي حباراوي توعي له وانجيل ناي كله أماني حلاف النتي وانجيل كله أماني حلاف النت وسيدو ناهيوتو مرحي ويدما علامة خقبرو زلو نغاري سلامنتاي نهيك أبير علامة كل خدحني كل سب أبز مدرين تاي خول كدحني هيوت كركبيو اتكاب كريستوس يسوس ركب هيوت كل كركب مدبن فقاد أملاخني هاليلويا لازم كل سب كدحن تدع خوينو نخلو خبت تحت خوين زوانجل لاي كلهنا تستاف النت يدلي مالتي كلهنا أمنتي حلف النت وسيدنا كنريو دلنا يمالتي أسواي حبراو تصوعي له نوانجل كلهنا تصوعتنا اتا تقبره لنا بيسوس كريستوس ناي منقار اتزرخبنا يا السلام نابكال ناي متحللاف ناي ممسكار اتتقبرلنا اتاوشتنا زلو حقوس كالو اتون كرخبوه علوهم كنبلالنا قداماي تيموثاوس كنرياينا بحق ديو ناي اغزابير علامه كل سب كدحن كتملسلنا تخيل يا سامالتي اغزابير يمسكن كل سب بكريستوس امينو كدحن تصويعيو نمدحن تدأ تصويع خوين كل سب كا كل سب نخدحم كا ناي كل سب إجام يدلي مالتيو توفاينت يدلي هاليلويا قداماي تيموثاوس معرف كلته قداماي تيموثاوس معرف كلته هاليلويا تغسي 3-4 إزي أبقدمت كل سب كدحن نفلت حقي كمت زفتو اغزابير من يزفتو زلو اغزابير مدحانينا صبقون قبولنيو صبقيو مالت أملاخ حد بينيمو اتأمنغو أملاخن سبن زلو ماكلاي اتسب كريستوس يسوس حد بينيو لذي يسوس كريستوس نحاتياتنا كوسدي له خمز مصه حاتياتنا امسقل كم دشنكرو مدحانينا كم زخونه كل سبكا نخدحن يلو علامه غيرو خمز مصه اذ نغرنا كل سب كدحن اغزابير فقادو سلازخونه سلاز كل سب كدحن تخوينو خا ناي نفس وقفنا اجام يدلي مالتي لذي وانجيل ناي كله حلفنتيو ناي حد ناي كلتا طرح يكونن وهبت يبلين انا اي تقبلكن كنبلاين خلينا سلازي انت داهم كنبل كوينا مدحاني اي تردأن نبلالنا مالتي بامنتيا
السخاء بتصقى تركبها بكل حوس هاللوم እግዚአብሔር ይመስገን ካልእ እግዚአብሔር ሓንቲ ነፍስ ክጠፋ አይደልንዩ ነተን ተሰዓንት ሸዓተን ገዲፉ ነተ ሓንቲ ነተን ተሰዓንት ሸዓተን ጻድቃን ገዲፉ ጻድቃን ገዲፉ ነተ ሓንቲ ነፍሲ እዩ ከይዱ ማለት እዩ ነታ ዝጠፍአት ነፍሲ ክደሊ ማለት ናመን ክሕውሳ ናብተን ተሰዓንት ሸዓተን ክሕውሳ ክንደይ ክኾና ሙሉኣት ክኾና እግዚአብሔር ይመስገን ስለዚ ሓሳብ አምላኽ ድሌቱ ኩላህና ክንድሕን ስለዝኾነ እዚ ናይ ምድሓን ወንጌልካ ኣብ ኩሉ ንኽባጻሕ ናይ ኩላህና እጃም የድሊ ማለት እዩ ሓላፍነት የድሊ ናብ ተወሰኑ ሰባት ድግደፍ ኣይኮነን ማለት እዩ ኣብ ቀዳማይ ተሰሎንቄ ኸ ክንርኢና ቀዳማይ ተሰሎንቄ እዚ ቃል ንፈልጦ እዩ ግን ምስቲ ሓሳብ ስለ ዝኸይደ ሃሌሉያ ቀዳማይ ተሰሎንቄ ምዕራፍ 5 ጥቕሲ 9-10 አምላኽ ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቁጣዓስ ኣይመደበናን እግዚአብሔር ይመስገን ህይወት ክንረክብ ይዝደሊ ምድሓን ክንረክብ ይዝደሊ እምበር ንቁጣዓስ ኣይመደበናን ነቶም ዝኣመኑሲ እቲ ምድሓን ሂቦም ማለት ብእምነት ሂቦም ነቶም ዘይኣመኑ ይትቁጣዓ ማለት ነቶም ዘይኣመኑስ እንታይ ገይሩ ኦልሬዲ ተፈሪድዎም ይብለና ማለት ስለዚ ናብ ምእማን ክመጹ ግን ሓላፍነት ኣለና ማለት እዩ ክድሕኑ ግን ሓላፍነት ምክንያቱ እግዚአብሔር ንምድሓን እዩ ቀንዲ ዓላምኡ ገይሩ ሒዝዎ ማለት እዩ በአዳም ዝመጽ ኃጢአት ንዕኡ ክልውጦ ነይርዎ ማለት ንዕኡ ከዓ ብኢየሱስ ክርስቶስ ብምእማን ገይሩ እዩ ለዊጥዎ ማለት እዩ ስለዚ እዛ ወንጌል እዚኣ ናብ ነፍሲ ወከፍ ክትበጽሕ ኣለዋ ማለት እዩ እዚ ተኣመነ ክድሕን እዩ ማለት ብክርስቶስ ኢየሱስ ዝኣምን ኩሉ ስለዝድሕን ስለዚ ኩሉ ክድሕን ተደኣ ኮይኑ ከኣኒ ናይ ኩላህና ተሳታፍነት የድሊ ማለት እዩ ብጣዕሚ ሓንቲ ትገርመኒ ምስክርነት ኣላ ማለት እዩ ኣነ እኳ ኣብ ጸሎት ቦታ እኸይደ ማለት እዩ ኣነ እኳ ኣብዚ ጎይታ ተቐቢለ ጎይታ ፈሊጠ ምስ በልኳ ብጣዕሚ ብሓጎስ ተሳራሲራ ተሓፍቲ ማለት ሕጂ ገሪምኒ ሽዑ መጀመርያ ስለ ዝነበረኒ ብዙሕ ኣይርዳእኒ ነይሩ ሕጂ ግን ድሕሪት ተመሊሰ ክሓስቦ ከለኹ ሽዑ እንታይ ኢልሃኒ በልስኻ ከዓ ንኻልኦት ንገር ኢልሃኒ ማለት እዩ ሓድሽ መፅእ ከም ዘለኹ ተረዲእዋ ሽዑ ግዜ ስለዚ ሓድሽ ወይ ድማ ከምዚዩ ኢልካ ትንዕቆ ነገር ኣይኮነን ናይ ወንጌል ነገር ማለት እዩ እታ ተገብረሃሉ ብዘይ ፍርሓት ከመሓላልፋ ስለ ዝኽእል ክምስክር ስለ ዝኽእል እያ ከምኡ ኢልሃኒ ማለት እዩ بقال أملاك ندحر كنا سنيو دلناون تاسام راوي سبيتي مس نجرا من ماي سزستيك ماي من مخانو تفلفالي ماي زل عالم هوت من مخانو انت تفلتس السواعي ملمنكن اسخ ملمن كيونير كيلو أرديو أمود داتا مسفلت أتو بحق مدحاني مخانو مسفلت أت شعن كيدا مان شعن كيدا بك أنا زغلو بتعمي بقى بحقوس يا خيدا تجري ما يا خيدا وزيادة أنت خوينا تجري ما يلوم مالتي كلهم كأني أنت يتجبروا النبرو دقفعوا عز نبر سبيتي أمان فرق معالتي صحيب زلوا جزء سبعة بزي بلو رئة تخيل كم زنبرتي أتي تاريخ مصحف قدس نجرنا مال جن كيدا بقى اتختمها بملء أمتعته نعوف زلكم زجبر كيا خل زنجركا ما هي وزلوا زل عالم زستيكا
عترو أجديفات يا أخي ده زنا جزياو ماي السو أخالي خمزة كونه تردي وا فليت أتو نايف حق إذا مدحاني مخانو إلا يا مزح نقر كلا سيز من غارزسي نخلها نايز ملكت كالي كم توسخ مالتي سجا نينجا سجا زي مجبزي زي بالله زي ناي سجاي مذكر تاكبروا زي دما ناي دمي مسك زي دستخا ناي دمي مذكر تاكبروا إلو أو أنتي زبلنا موت ختنا وقريز بلن كلها تابت خريستيان أجي خم كستاين وسطو مالتي زور حاوي نوسطو أبت خريستيان نحجي نسو موت ختنا وقريز بلن نمنتاي نوسطو على ما حد خفت قند على موت خنقر زموتلنا مسؤو خمزلنا بحق حلافنا تشكيمنا خمزلنا كن مسكرلو إن قبره سرعاتي مالتي سلازي حد قبره حد راح أمانك خونا له بحقنا يسوع تردو يسوع يتردو أنت يلمخ مسكري هم يلمخ مسكري دي فلت أزلو إتز فلت نسوجن يمسكر نسوجن ينقر بتعمي كحقوة سوزق أنكم مالتي أبزناي كعشو مبسحتهم تم تتصاوتي أمنتيهم قدم حجي نيسوس أفتميدا خوينهم كسبكوا ويدما صعب كريستوس مخانو خنقرو يشقرهم نيرو مستوفبنتهم مستعلم التفكرهم مستعلم التملخهم مسؤول يشقر نيرهم يوم نايوس تيرهم ما يبي صعبتي كقولوا مخوليا في الله يبز حجي زلو الزمن مالتي فلورس كندز فلورس جيري كندز جيري لهم أبدي قبروا له زلوس جن الساتهم جن نزي فلور عيد ليمن نايسوس فلور مريض أنا نايسوس يلهم قولك أتخلوا نايسوس يولو كسعر خلوون تنبركي خميس اللي مالتي نعلمي نقروا له مالتي لذي أبزأتنا هلينا أبزهلنا هلينا خوي الناس كن مسكر يبقى أجزاء بهرز دلي بقى وانجيلاوي كون هلني ويدماز على أملاخ كله خفلت هلني جلا أيكون إتاز فلت كايا أبتاز اللي خايا ساعات إتاز فلت كاس خلتيا بمنتهي رخبهم منفس قدس بقى غيرو أيتفلتوني السرار حقو فلوس لزخنه منفس قدس مالتي لازم تكمل كاخلي مالتي من البات بتاني الشيء نجر تحجز نجر وبا إذا أخابي أمتيو نأملاخ خمس جبرالو إلو تسبع أو كدنا خيلي بينا يتنكف لبو أيفلت ما بحق إزي مدحني إلو كسعبوي خيلي مالتي سأبهر مسكن سلازي وانجيل حبراوي توعي إنا نبلدلنا قال إجزابيهر أنت عايز كل خدحنسي بتعجزتي يتقبله سلم تاي زي مت أوكي ما يتولنا تنسيو خجخ أداقم كفرد كمتسيلنا متساتو نتقبلنا نمن تاي دي مت نزبل حتو قال أملاخ انتاي لنا بقى كل متان كدحنيو يسوع كريستوس زي ما تأزله تعجز تجير له يتصور له ناي سبحت أتسي نتناب قويتها زي ما تأمالك يتصور له تعجز تجبر له سلازين دحرد أسو تعجز تزجبر له خينو أنا خن تاي جبر له كنبل علنا مالك أنا خي نايوس نجرسي إيش تاي نجر انتاي جبر له تم دي فلت وان خفلت وس انتاي جبر له خيلنا ننفسنا خن حتى يجبأنا مالك سلازي مور جزيه هبنا له مالك indirectly دحر تصبل له خينو كويتا بتعجزتي دحر أي تصبع له خينو
ንዓና ከዓ እንታይ ይውስኸልና ኣሎ ማለት እዩ ግዜ ይውስኸልና ዕድል እህበና ኣሎ ማለት እዩ እግዚአብሔር ይመስገን ናይ ጳውሎስ ኣብ ካልኣይ ጢሞቴዎስ ምዕራፍ 2 ጥቅስ 10 ክንሪኣ ኢና ካልኣይ ጢሞቴዎስ ምዕራፍ 2 ጥቅስ 10 ታይልና ስለዚ ምእንቲ እቶም ሕርያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ናይ ዘለዓለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ ንኹሉ ዕገስ ስለምንታይ ክድሕኑ ይደሊ ኣለዉ እዚ ቀንዲ ዓላምኡ እንታይ ገይሩ ኸይድ ነይሩ ሰባት ክድሕኑ ይደሊ ነይሩ ብትዕግስቲ ምምልላሱ ኣብዛ ምድርሲ እንታይ ንም ክገብሩ እዩ ሰባት ንክድሕኑ እዩ ማለት እዩ ስለዚ ትዕግስቲ ዘድሊ እዩ ማለት እዩ ወንጌል እንታይ የድልዮ እዩ ትዕግስቲ የድልዮ እዩ ማለት እዩ ዕጉስ ሰብ ክትከውን የድልየካ እዩ ማለት እዩ ንምንታይ ረብሓ ካልኦት ንክድሕኑ እቶም ዘይድሓኑ መታን ክድሕኑ ኣውኡ መታን እጃመይ ከበርክታነ ኣውኡ መታናነ ዓስቢ ክህልወኒ ካብኡ ተማቃሊ መታን ክኸውን ማለት እዩ ኣብ ማርቆስ ምዕራፍ 16 ጥቅሲ 15 ድማ እንታይ ይብለና ወሎብ ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኽሉ ከምቲ ዝበልኩሉም ናብ ኩሉ ዓለም ኪዱ ናብ ኩሉ ቦታ ኺዱ ማለት ንዓለም ሰብ ብፅሕዋ ሕጂ ውሑዳት ሰብ ክበፅሕዋ ክእሉ ዶ የስ ክእሉ ኾኑ እዮም ግን እቲ ትዕግስቲ ከስጋዕ መዓስ እዩ ስጋዕ በየናይ ደረጃ እዮም ክበፅሑ ብኩሉ ወገን ግን ናይ ነፍሲ ወከፍ ተደኣ እጃሙ ዘበርክት ኣሎ ኮይኑ ግን ብኩሉ ወገን ብሓፂር ግዜ ክትበፅሖ ትኽእል ኢኻ ማለት ስለዚ ንኩሉ ዝኸውን ዓለም ብምሉኡ ዘድሊ ነገር ብውሕዳት ናብ ውሕዳት ሓላፍነት ትህቦ ኣይኮነን ንውሕዳት ትገድፎ ኣይኮነን ሸለል ትብሎ ኣይኮነን ነፍሲ ወከፍ ብክርስቶስ ዝኣመነ ሓላፍነት ኣለዎ ምድሓን እቲ ዝኸበረ ነገር ስለ ዝኾነ ኣዝዩ ዓቢ ዋጋ ስለ ዝወሰደ ናይ ኢየሱስ ክርስቶስ ኣብ መስቀል ስለ ኃጢአትና ዝገበሮ ኩሉ ዋጋ እቲ ክቡር ደሙ ስለ ዝፈሰሰ ክቡር ደም ስለ ዝሓተተ ክቡር ዋጋ ስለ ዝተኸፍሎ ለዚ ሸለል ክትብሎ ኣይትኽእልኒ ኢኻ ማለት እዩ ብዙሕ ፈሊጥና ኢሎም ክስታይ ድገብሩ ኣለዉ በቃ እዚ ውህበትካ ኣይኮነን እዚ ኸምዚዩ ስርዓት ከትሕዙ ማለት እዩ ጽቡቕ ብስርዓት ትመላለስ ግን እቲ ዝዓበየ ናይ ኣማኒ ምድሓኒ በቃ ምኽንያቱ እቲ ዝዓበየ ዋጋ ከፊሉ ስለ ዘሎ ኣብኡ እዩ ዝጥቕለል ኩሉ ትኻልእ ውህበታት እውን ናብኡ እዩ ዝኸይድ ናብኡ እዩ ድውሕዝ ኩሉ ሰብ ክድሕን ስለ ዝኾነ እቲ ዓላማ ማለት እዩ ኢየሱስ መታን ክመጽእ እቲ ዓላማ መጠቕለልታ ክገብረሉ መፈጸምታ ክገብረሉ ናይዚ ምድሪ ማለት እዩ ስለዚ ኩሉ ተደማሚሩ ናበይ ዝኸይድ ናፍቲ ምድሓን ናብ ክርስቶስ ምጻት ይዝኸይድ ማለት እዩ ኩሉ ሰብ ንክድሕን ኢሉ እዩ ከዓ ዝጽበ ዘሎ ጎይታ እምበር ምምጻእ ኣይጠፍኦን ግን እቲ ዓላምኡ ክፍጽም ኣለዎ ፍቓድ ኣቦኡ ክፍጸም ኣለዎ እቲ ዝበሎ ክኸውን ኣለዎ that's why ግዜ ይብና ዘሎ ጎይታ ማለት እዩ ንብዘሎ ፍጥረት ካኢልና ንኩሉ ሰብ ወንጌል ስበኽ ዝተቐበሎ ክቕበሎ እዩ ዘይተቐበሎ ከዓኒ ፍቓድ ኣለዎ ሰብ ንስኹም ግን እንታይ ኢሉ ንገሩ ንመን ንብዘሎ ፍጥረት
نابي كخيدو ناب كل عالم ناب كل بوتا مالتي كل زي شف النجر خون مالتي حبراوي يونيتي زلوا نجري خا عوت زلوا ناب عوت كبتصح زخيل ناب فرخ كبتصح زخيل يونيتي زلوا إيو بب وجني بب منجدي زبلا تحساس بان تخوينو جن نمفل لا يعدم نمبلشاو يعدمي لذي نابتي أملاخ هيبنا زلو علامة نابتي ناو نخنكيد كل جزء كنحسب لنا بزينا خن إسر زلنا بزينا خن كيد زلنا كم دلاي زبهال نجر يلن انتاي دا كم تيجي أبي هرز فقدو زحنت أو من جدي يكون كفت أمن زكبو مالتي لازم كل فترة بحد خل التسب وما بوحدات كونك أملاخ دما اتلبسب سلز فلتة كسع خندي قراحن حسومن مخانو سلز فلتة عايت وحدات يوم اتخلو زخيل متان بزحات عايت خبجن انتاي قبرو تقليو أنا خبكمي أنا ختنسألكمي إلو خاني تسفى لنا مالتي قويتا أبسبات كيكون تي أمنتوناس أبسبات كيكون أمنتونا أفتم وحدات سبات أبتم أوراق خونز دليو متان كيكون إجزابهر تسفى لنا مالتي كل بوخم دخون نجير النام مالتي سلازي وانجيل ناي كل حلاف النتيو بأبير مسكن هاليلويا أوانجيل ما توصل الله رأينا كسع مودة أتا علم كأنا مساخاتكم يزبلا مالتي عميات قرمان السا تي ناي مدحان متقلال زخونلو سقع مودة أتا خمس خوني يزنقرنا مالتي سلازي دود بلا يكونن وانجيل مالتي كأتسالي مالتي سلامنتاي كسع مودة أتا علم زخيد مخانو قال سلازا أتولنا مالتي إجزابير مسكن أوانجيل ماتيوس إسران شومنتن تغسي عسرت تشعته سلاز خلو خيدو نخلهم أحزاب نخلهم باسم أبون ودين منفس قدسنا تمكم زعززكم كله كحلو خاء نامهاركم لك مزامرتي كفروم إنه دما أنا ساعة مودة أتعلم كل معالتي ساخاتكم أنا ساعة معس ساعة مودة أتعلم ساعة قويتها دمت ساعة حدش مدرين حدش يوتن زهبنا زعبيري مسكن كله كحل يزبلنا فت مودة سلازي مودة أتاخي كونه قارص عين خلينا مالتي كسل شونا يكلي ندا توارار سيز غيد that's why ناي كل حلف إن تدا أخوي نتصنيحو بخلو بلوخ يلو تأماني واتس مالتي توانجيل كأي خبر أب كله خاني قويتاي خبر مالتي أمودة أتا توانجيل بزعبا يسوس مهاني زنقرنا كله قال أملاخكن بزعبا يسوس كريستوس تمدحاني مخانو أمودة أتا بزعبا مصاتو إلون كم زازمو خم زعصوت مصحف قدسون ينغرنا إيمانتي لذي أفت مودة أتا نغري زفصم ناي وانجيل نغر قويتا مسمصغن بخبري كفردي لي دمص مالتي مسمصغن شعو وانجيل يلن حج جن كي مصخلو أبتي أفت برخت متان كنأتو نز غزي زلنا خنتقملو لنا مالتي كموخا أبانا دو كيبلكا ناتسغاغرن خخيد الجامنا خنبركتالنا مالتي أب مصحف قدس تاريخ تدارينا بزحات شموم زتذكروا له
በቃ ንወንጌል ዋጋ ዝኸፈሉ ካብ ሃዋርያዋን ድሕሪና ብኸመይ ከም ዝሓለፉ ብኸመይ ኢየሱስ ክርስቶስ ኣሚኖሞ ከም ዝሓለፉ ኢና ንርኢ ማለት እዩ ሽሞም ከኣስጋ ሕጂ ንዝክሮለና ማለት እዩ ንሕና ከይተረፈ ኸማን ንሕና እኳ ዝዘከርናዮም ኣምላኽ ከመይ ይዝክሮም ማለት እዩ ምክንያቱ ኩሉ ዝፈልጥ ኩሉ ዝኽእል ኣብ ኩሉ ቦታ ዝርከብ ኣምላኽ በዓል ስልጣን ስለ ዝኾነ ናቱ ስለ ዝኾነ ማለት እዩ ኣብኡ ዝሕባእ ስለ ዘየለ ማለት እዩ ስለዚ እዚ ናይ ክብሪ ነገር ኩሉ ግዜ ናይ ህይወትና መምርሒ ክንገብሮ ካብዚ ናይ ወንጌል ነገር በቃ በረኸት ከም ዘለዎ ፈሊጥና ዓስቢ ከም ዘለዎ ፈሊጥናስ ኣብኡ ኩሉ ግዜ ክንሳተፍ ኣለና ማለት እዩ ወፂኻ ጥራሕ ኣይኮንካን ትምስክር ብሂወትካ እውን ትምስክር ኢኻ ኣብታ ዘለኻያ ቦታ ኣብታ ዝሃበካ ዓቕምን ሓይልን ዝሃበካ ጎይታ እታ ክትገብራ ትኽእል ኣብኣ ግበራ እሳ ከዓ ክትፈሪኣ እሳ ከዓ ብዙሓት ክትፈሪኣ ማለት እዩ ናይ ዮናስ ህይወት እንተደኣ ርኢናዮ ናይ ዮናስ ህይወት ክንሪኣ ኢና ዮናስ ኣምላኽ ምስ ለኣኾ ማለት እዩ ንዓኺድ ናብ ከምዚ ኺድ እሞ ተለኣኸኒ ኢሉ መልእኽቲ ሂብዎ እሱ ግን ፈሪሑ ክቕበሎ ይደለየን እቲ ኣምላኽ ዝፀውዖ ነገር ሸለል ኢሉ ናብ ካልእ ኣላጊሱ ማለት እዩ መሰላገሰ ብዙሕ መከራ ረኺቡ ማለት እዩ ናብታ መርከብ ኣትዩ እታ መርከብ ብዙሕ ማዕበል ሓሊፋ ድሓር እሱ ምዃኑ ሓጢአተኛ ተፈሊጡ ናብቲ ባሕሪ ደርቤ እሞ ካብኡ ከዓ ናብ ዓሳ ባሕሪ ኣትዩ ኣብኡ 3 መዓልቲ ገይሩ ካብኡ ናብ ምድሪ ተፊኡ ከም ዘውፅኦ ነዚ ኩሉ ሓሊፉስ ኣብ መወዳእታ ናብታ ኣምላኽ ዝበሎ ተመሊሱ ማለት እዩ ዮናስ ዘይምእዛዙ ሕጂ እንታይ እዩ ገይሩ በቃ መከራ ይወሲኹ ማለት እንተ ዝእዘዞ ነይሩ ግን እዚ ኩሉ መከራ ኣይመሃለወን ነይሩ ማለት እዩ ኣምላኽ ግን በዓል ስልጣን ስለ ዝኾነ ለኣላዊ ኣምላኽ ስለ ዝኾነ ንኽብሩ ከዓ ደው ከብሎ ስለ ዝደለየ ስለዘይገድፈካ ሓንሳእ ምስ ሓዘካ እውን ስለዘይገድፍ ምሂሩ ክመልሶ ኣለዎ ማለት ተመላሲ ልቢ ስለ ዝነበሮ እግዚኣብሔር ከዓ መወዳእታ እውን ተጠቂምሉ ሕጂ እውን እዚ እግዚኣብሔር ዝሃበና ኢለ ሓስብ ነይረ እዚ እግዚኣብሔር ዝሃበና ግዜ ክንጥቀመሉ ኣለና ዋላ ብንእሽተይ ትኹን ብንእሽተይ ንጅምራ ንጥቀመሉ ኩሉ ግዜ ግን ኣብቲ ሓሳብ ኣምላኽ ኣብቲ መደብ ኣምላኽ ኩሉ ግዜ እጃምና ከነበርክት ኣለና ማለት እዩ እግዚአብሔር ይመስገን ለዚ ኩሉ ግዜ ምስ ሓሳብ ኣምላኽ ምስማዕ ጽቡቕ እዩ ምምኽናይ ብዙሕ ጽቡቕ ኣይኮነን ወዲ ሰብ ኩሉ ግዜ ኣመኽናይ እዩ በቃ ሪዝን ይድደሊ ከምኡ እዩ በቃ በቲ ኣረጊት ሰብነት ብፍላይ እንተ ደኣ ትመላለስ ኣለኻ ኾንካ ነቲ ድኻምካስ ምኽንያት ትደልየሉ ማለት እግዚአብሔር ግን ከምኡ ኣይኮነን ዝደሊ ነቲ ድኻምካ ተረዲእኻስ ክትምለስ እዩ ዝደሊ እግዚአብሔር ስለዚ ኣብቲ ሓሳብ ኣምላኽ እንተ ደኣ ተሰማሚዕና ኣብኡ በረኸት ኣለዎ ኣብኡ ሰላም ኣለዎ ኣብኡ ከዓ እንታይ ኣለዎ ኣኽሊል ኣለዎ እግዚአብሔር ነታ ዝገበርካያ ነገር ምንም በቃ ገፋዒ ኣምላኽ ኣይኮነን እግዚአብሔር ዝዝክር ኣምላኽ ኣብ ግምት ዘእቱ ሰብ ከማን ኣብ ግምት ዘእቱ ሰብ ምዝ ኩሉ ሓጢአቱ ምዝ ኩሉ ገበኑ ከማን ኣብ ግምት ዘእቱስ ከመይ ደኣ ኣምላኽ እሞ ስለዚ እቲ ንገብሮ ኩሉ እውን ንኣምላኽ ኢልና ኢና ንገብሮ ማለት እዩ ብፍላይ እቲ ኣብ ወንጌል እነበርክቶ ነገር እንሓልፎ ነገር ዝገበርናያ ዘበለት ኣብኣ ዝተሳተፍናያ ዘበለት እግዚአብሔር ይርአዩ
እግዚአብሔር ይጥምታይ ማለት እዩ ስለዚህ ብኡ ስኽፍ ክብለና ይብሉን ማለት ነትና አምላኽ ኢልና ዝገበርናዮ ነገር ብኡ ሕጉሳት ክንከውን ኣለና ኩሉ ግዜ ብሰባት ርኢና ወይ ድማ በቲ ኩነታት ርኢና ነቲ ዝገበርናዮ ነገር አሕ ክንብል የብልናን ንምንታይ ዝብል ናብ ካልእ ምጉርምራም ክንከይድ የብልናን ምክንያቱ ንኣምላኽ ዝገበርካዮ ጣዕሳ የብሉን ስለምንታይ ገፋዓይ አምላኽ ኣይኮነን እቲ ዘድሓነና አምላኽ ሕያዋ እዩ በቃ ንዕኡ ኢልና ዝገበርናዮ ኩሉ ከዓ እሱ ይሪኦን ይምድቦን ይሓስቦን እዩ ማለት እዩ ስለዚ በዚ ክንሕጎስ ኣለና ማለት እዩ ኣብቲ መደብ አምላኽ ከዓ ኩሉ ግዜ ኣብኡስ ክንህሉ ኣለና በቃ ኣብዚ ፅዋዓ እዚ ኣብዚ ሓባራዊ ፅዋዓ ኢድናስ ኣብኡ ክትህሉ ኣለዋ ማለት እዛ ምጽኣት ዝበልናዮ ዓንቲ ወይ ዕገስ ኣሎ ዝበልናያ እታ ቃል ኣምላኽ ክንሪኣ ምዕጋሱ ንዓና ዓብዪ ረብሓ ምዃኑ ኢና ክንርኢ ፀኒሕና ኣብ ወንጌል ማቴዎስ 24 ጥቕሲ 14 እዚ ወንጌል መንግስቲ ከዓ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ ሽዑ መወዳእታ ይመጽእ ሽዑ መወዳእታ ዝኸውን እንታይ ምስ ኮነ ብዘላ ዓለም ምስተሰብከ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ ሽዑ መወዳእታ ይመጽእ ብለና ማለት እግዚአብሔር ይመስገን ሽዑ መወዳእታ ዝኸውን ለዚ እዚ ስለ ዝኾነ ነዚ ክንፈልጥ ክንርዳእና ኣለና ማለት እዩ ዳስዋይ ናህና እጃም ዘድሊ ናህና ተሳታፍነት ዘድሊ ማለት እዩ ፊልጵ ከዓ ክንሪኣ ኢና ጳውሎስ ስለ ወንጌል ዝመዓዶም ንቅዱሳን ንኩሎም ቅዱሳን ዝመዓዶ ንሰብ ፊልጵ ማለት እዩ ፊልጵ ምዕራፍ 1 ጥቕሲ 27 ካብቶም ተጻረርቲ ብሓደ ነገር እኳ ከይሰንበድኩም እንታይ ዝብሎም ዘሎ ተጻረርቲ እንተደኣ ረኺቦምኹምሲ ኣይትሰንብዱ ዝብሎም ዘሎ እዚ ንኣታቶም ንጥፍኣት ንኣኻትኩም ግና ንምድሓን ምልክት እዩ እዚ ወንጌል ክሰብኩ ከለዉ ተፈላለየ ነገር ክመጾም ስለ ዝኽእል እቶም ዘይቅበልዎ ንዕኦም እንታይ እዩ ንጥፍኣቶም እዩ ንኣኻትኩም ግና ንምድሓን እንታይ እዩ ምልክት እዩ እዚ መከራ እዚ ናይ ምድሓን ምልክት እዩ ናይ ወንጌል ምልክት እዩ እዚ ከዓ ካብ ኣምላኽ እዩ መጽኤ ክሪአኩም እንተኾይነ ወይስ ከየለኹ ስለ እምነት ወንጌል በሓንቲ ነፍሲ ምሳይ እናተጋደልኩም በሓደ መንፈስ ቀጢልኩም ከም እትቆሙ ምእንቲ ክሰምዕ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ለዚ ትዘገድስ እንታይ እዩ ንወንጌል ክርስቶስ ዝበቅዕ ድዩ ኣይበቅዕን እምበር ንኻልኦት ሕጉስ ድዩ ኣይሕጉስን እዩ ኣይኮነን ወይ ካልኦት ይቕበሉኻ ድዮም ኣይቕበሉኻን ነገር ኣይኮነን እንታይ ከዓ ዝግበሪ ኩላትካ ኢኻ ኣብቲ እምነት ወንጌል እንታይ ትገብር ትጸንዕ ማለት እዩ ብጽንዓት ዝኸውን ነገር እዩ ንኹሉ ዝምልከት እዩ ማለት እዩ ኣብቲ ወንጌል ናይ ኢየሱስ ክርስቶስ ኣብኡ ጸኒዕኻ እትጋደሎ ገድሊ እዩ ማለት እዩ ናይ ወንጌል ስራሕ ስለዚ ከምኡ ኢልዎም ብሓደ መንፈስ እንታይ ኢልኩም ቀጢልኩም ከም እትቆሙ ምእንቲ ክሰምዕ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ
ይኹን ደስ ይልኩም ተሐግስኩም ጥራሕ ግበርዎ ንጎይታ ኢልኩም ጥራሕ ግበርዎ ንምባል ማለት እዩ ግን ንኹሎም ይስምዕዶም ደሎ ስለ እምነት ወንጌል ኢሎም ስለ እምነት ወንጌል ሲ እንታይ ግበሩ ቀጥ በሉ ንብረትኩም ከንወንጌል እንታይ ይኹን ብቑዕ ይኹን ንጎይታ ዝሕግሶ ይኹን እና መርመርኩም ንጎይታ ዝሕግሶ ምዃኑ እናፈለጥኩም ሲ ግበርዎ ስለዚ ሓስብለኩም ንዓኹም እንታይ ንምድሓኒ ንዖም ግን ነቶም ዝቃወሙኹም ግን ነቶም አንጻር አምላኽ ዝኸዱ ወይ አንጻር ወንጌል ዝኾኑ ግን ንዖም እንታይ ንጥፍኣቶም እዩ ንዓኹም ግን ንምድሓኒ እዩ ንዓኹም ግን ረብሓ እዩ ንዓኹም ግን ጠቕሚ ኣለዎ እዩ ዝብሎም ዘሎ ማለት እዩ ግብረ ሐዋርያ ከዓ ክንርኢና ምዕራፍ 20 ጥቕሲ 24 ኣብዚ ሓበራዊ ዕዮ ምስታፍ ክሳዕ ክንደይ እንታይ ከም ዝሓትት ከዓ ክንርኢና ሕጂ ህይወት ከም ዝሓትት ግብረ ሐዋርያ ምዕራፍ 20 ጥቕሲ 24 ጉያይን ብጎይታ ኢየሱስ እተቀበልክዋ መልእኽተይን ክፍጽም እተዋህበቶ እታ አምላኽ ብኡ ክትከውን ዝደለያ ማለት እያ ወንጌል ጸጋ አምላኽ እና መስከርኩ ህይወተይውን በአይሲ ከም ክብርቲ ገይሬ አይሪአኒ እዚ ህይወቱ እንታይ ገይሩ ኩሉ ናቱ ነገር እንታይ ገይሩ አውፊወይና አምላኽ ማለት እንተ ተዋረደ እንተ ሓሰረ እንተ ተኸትከተ ብዙሕ ነገር እንተ ወረዶስ በቃ ከምንም አይሪአኒን ህይወቱ ኦልሬዲ እንታይ ገይርዋ እዩ ንህይወቱ ንወንጌል ወፊዋ እዩ ማለት እዩ እግዚአብሔር አምላኽ ይመስገን ንምንታይ ነቲ ዓላማ አምላኽ ንምንታይ ነቲ አምላኽ ዝመደቦ ነቲ ፍቃድ አምላኽ ዝኾነ ነቲ ናይ መወዳእታ ክኸውን ዝግብኦ ነቲ ቀንዲ አገዳሲ ነገር ነቲ ሓባራዊ ነቲ ውፅኢታዊ ፍረ ኮይኑ ኣብ መወዳእታ ዓላማ አምላኽ ዝፍጸመሉ ነገር ንዕኡ እዩ ቀንዲ እንታይ ገይሩ ቀዳምነት ሰሪዑ ማለት ስለዚ ስለዝሃባ ከም ክብርቲ ገይረ ነገር ሲ አይሪአኒ ህይወተይውን በአይ ብናቱ ማለት እዩ ብናቱ ተሓሳስባ ከም ክብርቲ ገይረውን አይሪአኒ ወንጌል ክሳዕ ክንደይ አገዳሲ ንዕኡ ነይሩ ማለት እዩ ናይ ኢየሱስ ክርስቶስ ነገር ሲ ንዕኡ ክሳዕ ክንደይ አገዳሲ ከም ዝነበረ ይዝርእና ስለዚ ንህይወቱ ክሳዕ ክንደይ እንድሕር ወፊዋ ሰብ እዚ አይዕበኒ ብዝገበሮ ነገር ይዕበ ኢልኩም ተሓስቡ ኖ አይዕበኒ ነቲ ዝኣመነሉ እንዲ ዝነብር ዘሎ እዚ ትዕቢታው የለን ማለት እዩ እዚ እንታይ ህይወቱን ከም ዘወፈየ ክሳዕ ሞቱን እሙን ከም ዝኾነ ኢና ንሪኦ ማለት እዩ ስለዚ እጃምና ኣብ ወንጌል ክንገብር ኣለና ኖ እዚ ኣይትግበሩ እዚ ትደክም ኣለኻን ምንታይ ክንዲ ዝተረክም ምንታይ ከም ዝትኸውን ኢሉ ዘሰናኸለካ ክህሉ ክእል እዩ ነገራት ክዛረቡኻ ክእል እዮም ሰባት ክዛረቡኻ ክእል እዮም ብብዙሕ ነገር ክመፁኻ ክእል እዮም ማለት እዩ ግን ከምኡ ኣይኮነን ናይ ወንጌል ነገር ዝኸበረ ነገር እዩ ዘኽፈለ የኽፍልካ ዘኽሰረ የኽስርካ ናይ ወንጌል ነገር እንታይ እዩ ዝኸበረ ነገር እዩ ማለት እዩ ሕጂ ኣብ ወንጌል ማቴዎስ ዘላ ኣብነት ክንርኢና ኢየሱስ ታሰበይቲ እንታይ ከም ዝገበረህሉ እቶም ካልኦት ከ እንታይ ከም ዝበሉ ክንሪኦም ኢና ካብዚኣ ከዓ ክንመሃር ኢና ማለት እዩ ስለዚ ንወንጌል ኢልኩም ዝደኸምኩሞ ነገር ዋጋ ከም ዘለዎ
ንወንጌል ኢልና ዝገበርናዮ ነገር ዓስቢ ከም ዘለዎ ክንፈልጥ ኢና ማለት እዩ ስለዚ ሰብ ከዳኽመና ከሎ ወይ ድማ ዳውን ክገብረና ከሎ ግዲ ኣይክንገብረሉን ኢና ምክንያቱ ናይ ኢየሱስ እዩ ዘገድሰና ኢየሱስ خبر ኣሎ ዲቱ ዋና ነገር ወንጌል ማቴዎስ ምዕራፍ 26 ካብ ጥቕሲ 6 ክንሪኣ ኢና ኢየሱስ ኣብ ቢታንያ ኣብ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ቁዲ ቅብኢ ዝመልአ ብልቃጥ ሒዛ ናብኡ መጸት ክቡር ዘይቲ ሒዛ መጽያ ቁዲ ቅብኢ ሒዛ መጽያ ኣብ መኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ በቃ ዝኽቡር ነገር ንኢየሱስ ዝግብኦ ኢላ መጽያ ኣብ ርእሱ ኣፍሲሳህሉ ደቂ መዛሙርቲ ዝሪኦም እዚ ክንዲዚ ዝኣክል ጥፍኣትከ ንምንታይ እሶም ሕጂ ብዛዕባ እንታይ እቲ ክቡር ነገርሲ ስለምንታይ ክዓቶ ሕጂ እቲ ዝኸበረ ኢየሱስ ምዃኑስ ኣይፈልጥን እዮም ዘለዉ ማለት እዩ ኣብ ሰዓት እዚ በቃ በቲ ዝረአ ነገር እዮም ዝኸዱ ዘለዉ ማለት እዩ እቲ ዘይትስ ምስ ኢየሱስ ከወዳድርዎ ኣይከኣሉን ንመን ትህቦ ከም ዘላ ኣይፈለጡን እዚ ክንዲዚ ዝኣክል ጥፍኣትከ ንምንታይ ኣብ ሰዓትሲ ብዙሕ ነገር ክቡር እዩ ትብልዎ ግዜኹም ክኸውን ይኽእል ብዙሕ ነገር በቃ ዋጋ ዝኽፍለካ ብወንጌል ብናይ ኢየሱስ ምእማንኩም እቲ ኣብ ጎይታ ትገብርዎ ነገር ብዙሕ ትኸፈልክሞ ነገር ክህሉ ይኽእል እዩ ንምንታይ ከምዚ ገይረ ትብልሉ ንድሕሪት ተመሊስኩ ክህሉ ይኽእል እዩ ከምኡ ግን ክኸውን ኣይግባእን ኖ ክንብል ኣለና ኣብዚ ነገር እዚ ማለት እዩ ካብዚኣ ሰበይቲ እዚኣስ ክንመሃር ኣለና እንታይ እዮም ኢሎም እሶም ንብዙሕ ተሸይጡስ ንድኻታት ግዳ ምተዋሃበ ነይሩ ኢሎም ተናደዱ በቃ ድኻታት እኳ ካብዚ ነገር እዚ ብዙሕ ክዕንገሉ ይኽእል እዮም እቲ ናይ ኩሉ ጎይታ ምስኦም ከም ዘሎ ስረሲዖሞ ብሰዓት እዚ ማለት እዩ ኢየሱስ ግና ፈሊጡ በሎም እዛ ሰበይቲ ጽቡቕ ግብሪ ጌራትለይ ኣላ እሞ ስለምንታይ ተግሂዋ ኣለኹም ወንጌል እንታይ ኢልና ስለ ኢየሱስ ክርስቶስ እዩ ስለ ምድሓን እዩ ኢልና ኣለና ምሽ ስለዚ እዚኣ ከዓ ንመን እያ ትገብረሉ ዘላ እቲ መድሓኒ ዝኾነ ኢየሱስ ንዑ እያ ትገብረሉ ዘላ ማለት እዩ ስለዚ እዛ ሰበይቲ እዚኣ ኢልዎም ጽቡቕ ግብሪ ትገብረለይ ኣላ ስለምንታይ ተግሂዋ ኣለኹ ብዙሕ ደጉሄካ ነገር ክህሉ ይኽእል እዩ ብዙሕ ብሕሜታ ክኸውን ይኽእል ብተፈላለየ ነገር ማለት እዩ ንስኻ ንኣምላኽ ኢልካ እናገበርካ ከለኻ እናደኸምካ ከለኻ ብዙሕ ባክ ትገብር ንዓኻ ካብቲ ጉያ ካብቲ ዓስቢ ዓወት ከውፃእካ ዝኽእል ብዙሕ ክመፃእካ ክእል እዩ ግን ኣይትስማዓዮም ከምኡ ኢልዋ ነዚኣ ኢየሱስ ንሳ ብዙሕ ጽቡቕ ግብሪ ጌራትለይ ኣላ እሞ ስለምንታይ ተግሂዋ ኣለኹ ዘጉህ ነገር ብዙሕ እዩ ምድሪ ተፈላለየ ዓይነት መከራ ክመጽእ ከሎ ስታይል ከም ሓጎስ ቁፀርዎ ድበለና ማለት እዩ እዚ ሕጂ ሓደ በቃ ሳ ጽቡቕ ነገር እያ ትገብር ዘላ ልባ ተተንኪፍሎ ብሰዓት እዚ ናይ ኢየሱስ ነገር ገሪምዋ ኣሎ እተን ኣለዋኒ ዝበለት ንዑ ሂባቶ ማለት ተረዲዋ ፈሊጣቶ ኢየሱስ ብሓቂ ካብ ልባ ተቐቢላቶ ማለት ምስዓብ ማለት ምድሓን ማለት ኣብዚ ንርኢና ማለት ዘለካው እንታይ ዘግብር እዩ ዘውህብ እዩ ማለት ድሓር እንታይ ኢልዎም ነቲ ዘምጽዎ ምኽንያት ማለት እዩ ድኻታት ኩሉ ግዜ ምሳኻትኩም እዮም ኣነ ግና ኩሉ ግዜ ምሳኻትኩም ኣይነብርን ለምንታይ ዓለማ ነይርዎ እሱ ክኸይድ ምዃኑ ኣብ መስቀል ክሽንከር ምዃኑ ክመውት ምዃኑ ክስንስእ ምዃኑ ስለ ሓጢኣትና ኢሉ ክሓልፍ ምዃኑ ዝተነበየሉ ነገር ናይ ኣምላኽ ዓላማ ክፍጸም ከም ዝኾነ ይፈልጥ ነይሮም እሶም ግን ኣይተረድእዎን ነይሮም ኣብ ሰዓት እዚ
ساتهم كل جزء له مساخم قدن زين زيت تطرح يكونان كال برختون كما تأكم يخلي مالتي أنسى تبارك كاس بك أتودي مالت هيكون كاب كبري ناب كبري كاب برخت ناب برخت الساجر أملاهم هانو أبزي رسي عما مالت حاليتي تملسي لهم مالت تبغي إذا مسلقن كاب يسوس زفلي كان نجر أنت دا أخوينو كابتن كريستوس يلكات جبرو نجر دو زبلة كات أخوينو ستاب كتجبر على كمان دو بلو ختبل على كمان زابير مسكن إزي أبرئ سيزف سستو قديك إجنا نمقباري كتدالوني أز جبرتشو زجرمي ناي لباس سفليت واتساني سوم جنا يفلت لمن تاجراتون يفلت زابير مسكن يسوس مستنسأ أبت مقابر كيدن زرخبون ساتنين مالتي أو خيداون تقودك أبي كم زحابته ينقرنا مالتي إذا أقدم از جبرته مالتي كتدال لو النيلاز جبرته سخبر نقرنا عهيبهني شعون تايلو إزوان جيلزي أب التسبكو زبلة أب كل عالم إذن الساز جبرته نمذكريا خمس نجر بحكي بلكم الله بزح جزء باولوس نب yes كذكري جدا because he did it نوانجيل زجبرو كله يذكري مالتي إذا وانجيل زي أب التسبكو زبلة أب كل عالم إذن الساز جبرته نمذكريا خمس نجر بحكي إبلكم الله نحنا كمان تصحيفوس أبصر إناس نوانجيل الناس ننبول لنا خندق زيت سوي نالو مالتي خالق ملك إكزابير ميرنا كخون خالي خابسي إذا كان مسوانجيل زي تحازم كبر نجركم ولا هيبكم تهونكم سي أي كسركموني نحن بالدل أي كسركوني يسبت الله دحر غير خوينا مالتي بس كل جزء انت كنقبر لنا كنحقوس لنا مال لذي الجملة نجمو بكل نجر بتا أملاخ زقمتنا أبتي جزيتي بعل باولس نتوانجيل بحيلي نخمس كروموسي زصلي نيرميم سلينا تصليو بحيلي نتقال أملاخ بمنفس قدس هدريخم كم تزقبوخم قال أملاخ كوينو كفري خمانسي أتوم زصليس أفتو وانجيل إجام نيروام كعيون رئي مالتي نأملاخ ينك أساقسوا نيروم مالتي تلمانو أمسي إجزابيري سمعو نيرو مالتي سلازي بتا نقبرا كله نا وانجيل تقنع زبلت كل جزء يمانا إدناك نهبال لنا أنا قدم يز زيا كل جزء نوانجيل سي يمانا إدكاخ تبالك تبل مخري بتعميها تقيمات النمالت نهوتهم بزح لو يتأتى تشعو زقويوز نبركو تشعو زبلوز نبركو دخون خون زي حجي أملاخ بقى دير السعو سقع حجي دد حري زقوي زلو قبل حجي مالتي نياتو قفع أملاخ يكونن زرسع أملاخ يكونن نعويل كاز قبر كاسي كنتو أيكونن إنا نبلد لنا سلازي زوان جيلزي حباراوي وعي مالتي حدا جزي سبات أبدك خوينهم وانجيلي سبكو قال سبات كأما يمتي أمهبوهم يقرمو ما يمتي اللهم سي تسبسي يقرمو تم يسوس كريستوس سبكو وزلو كأمز يقرمو سلامتا يقرمو بقى مكراس لزلو يريئو مالتي سبات دي سمعوهم يريئوهم حدا جزي هلا خا يحقوس قدحنو خلو قبلو خلو دس يبلوم مالتي كل نجار زلوا وصل زخانة مالتي مكرالو حاجة سكالو برخة سكالو مالتي
ግን ይግረሙ እትሰብ ከም ዓድ ገብር ዘሎ ግን እዚ አውን ተገበርኩስ ኣብ ኣምላኽ ዓስብላታ ኢሉ ስለዚ ሓሰበይ ማለት እዩ እግዚአብሔር ይመስገን እዚኣ ክንሪኣ ኩሉ ግዜ ትገርመኒ ነይራ ዋላ ኩባያ ማይ ዝተቐበለ ትብል ኣብ ህይወተይ ዝለወጠቶ ማለት እዩ እግዚአብሔር ይመስገን ዋው እዚ ኣገልግሎት ይብል ነይራ ማለት እዩ እዚ ቃል ኣምላኽ እንድሕር ኣገልግሎት ኢልዎ ማንም ሰብ ቅይሮ ይክእልኒ ናይ ማንም ፍልስፍና ቅይሮ ዝኽእል ነገር የለን ማለት እዩ ምክንያቱ ቃል ኣምላኽ ትዝለዓለ ስለ ዝኾነ ማለት እዩ እሱ ዝፈርደና እሱ ከዓ ዝዓርቀና ማለት እዩ ነዚኣ ክርኢ ከለኹ ረኺበያ ማርቆስ ምዕራፍ 9 ጥቕሲ 41 ማርቆስ ምዕራፍ 9 ጥቕሲ 41 ናይ ክርስቶስ ስለ ዝኾንኩም ናይ መን ስለ ዝኾንኩም ናይ ኢየሱስ ስለ ዝኾንኩም ሕጂ ትዘገድስ እንታይ እዩ ናይ ኢየሱስ ደ ኣይኮንኩን እዩ ዝዘገድስ ኣብ ወንጌል እቲ ቀንዲ ዘገድስ እንታይ እዩ ኣነስ ናይ ክርስቶስ ደ ኣይኮንኩን ክብል ኣለኒ ናይ ክርስቶስ ደ ኦኬ ናይ ክርስቶስ ስለ ዝኾንኩም ነቶም ዝኾኑ እዩ ዝብሎም ዘሎ ጣሳማይ ዝሑል ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ ይብለኩም ዝገርም ነገር ከምዚ ገይሩ ተስፋ ሂቡ ጎይታ ገርም ናይ ክርስቶስ ስለ ዝኾንኩም ጣሳማይ ዝሑል ብስመይ ዘስተየኩም ዘበለ ዓስቡ ከም ዘይስእን ብሓቂ ይብለኩም ኣምላኽ ገፋዒ ኣምላኽ ኣይኮነን ብሓቂ ይብለኩም እንታይ ከም ዘይስእን ዓስቡ ኣይስእን ንክርስቶስ ኢሉ ዝገበራ ሰብ ዓስቡ ኣይስእን ምናልባት ግዜ ነውሕ ይኸውን ምናልባት ብዙሕ ዘደናግር ነገር ኣብ መንጎ ክህሉ ክእል ይኸውን ዓስቢ ግን ኣይትተርፍን እያ ብሓቂ ይብለኩም ኣለኹ ዝገርም እያ ነቶም ናይ ክርስቶስ ጣሳማይ ዘቐበሎም ብስመይ ዘስተዮም ንክርስቶስ ኢሉ ዝገበራ ማለት ዓስቡ ከም ዘይስእን ብሓቂ ይብለኩም ኣለኹ እግዚአብሔር ኣምላኽ ይመስገን በዚኣ ክንውድእ ኢና ንእሽተይ ጸሊና እግዚአብሔር ኣምላኽና ክነመስግኖ ኢና ኣምላኽ ንወንጌል ዝኸውን ብንኽእሎ ዘበለ ክንሳተፍ ዓቕምን ጸጋን ከብዝሓልና ክንጸሊና ብጌርና ከዓ ንውድእ ኢና እግዚአብሔር ኣምላኽ ይመስገን ሃሌሉያ ሃሌሉያ እግዚአብሔር ኣምላኽና ነመስግነካ ኣለና ስለዚ ዝሃብካና ግዜ ጎይታ ስለዚ ዘመሃርካና እግዚአብሔር ጎይታ ስለ ወንጌልካ ዝመሃርካና እግዚአብሔር ወጎይታ በዚ ምሸት እዚ እግዚአብሔር ብቃልካ ዝነገርካና ጎይታ ነመስግነካ ኣለና እግዚአብሔር ኣምላኽና ብሓቂ ገፋዒ ኣምላኽ ኣይኮንካን እሞ እግዚአብሔር ኣቦ እቲ ንወንጌልካ ኢሎም እግዚአብሔር ኣቦ መቑሕዲ ብተፈላለየ ዝሓልፍ ዘለው እግዚአብሔር ዓስቢ ዝህብ ኣምላኽ ምዃኑ ብሓቂ ስሞምን ከም ዝዝከሩ እግዚአብሔር ኣብዚ ምድሪ እኳ ከም ዝዝከሩስ ነጊርካና ኣለኻ እግዚአብሔር ኣቦ ከም ዝኸብሩ ነጊርካና ኣለኻ እግዚአብሔር ኣቦ ከም ተኽብሮም ነጊርካና ኣለኻ እግዚአብሔር ኣቦ ሞኖ መስግነካ ኣለና ስሊኦም ጎይታ ጸኒዖም ንዓኻ እግዚአብሔር ስለ ዝተኣመኑ ወንጌልካ ስለ ዝነገርኩ ኣብ ወንጌልካ ደው ስለ ዝበሉ እግዚአብሔር ኣቦ ዘኽፈለ የኽፍሎም ኢሎም እግዚአብሔር ኣቦ ንነብሶም እግዚአብሔር ኣቦ ከም ምንም ዘይረኣይዋ እግዚአብሔር ኣቦ ንዓኻ ንኽብሪ ኢሎም እግዚአብሔር ስለ ዘለውኻ ተመስገን እግዚአብሔር ኣቦ ንዓና ድማ እግዚአብሔር ኣቦ እዞም ብህይወት ዘለና እግዚአብሔር ኣቦ እቶም እዚ ዕድል እዚ እግዚአብሔር ኣቦ ወትሩ ኣብ ቅድሜና ክትገብሮም እግዚአብሔር
ንልብና ክትንክፎ እግዚአብሔር አቦ ከተተሓሳስበና ሁሉ ጊዜ እግዚአብሔር አቦ ለምጽአትካ ክንዝክር ከለና ስለ ወንጌልካ ከዓ ጎኑ ጎኑ ክንሓስብ እግዚአብሔር አቦ ንዑ ዝኸውን ነገር እግዚአብሔር አቦ አውሽጥና ከተንብር እግዚአብሔር ወአምላኽ ንኽፍጸም ድማ ተሓሳብካ እቲ ንዓና ዝመደብካዮ ንሕና ክንገብሮ ዝደለኻዮ እግዚአብሔር አቦ በአና ክፍጸም ዝደለኻዮ እግዚአብሔር አቦ ከተዘክረና እግዚአብሔር ከተዕጥቐና እግዚአብሔር አቦ ሃሌሉያ ተስፋ ክትበና እግዚአብሔር አቦ ሓይሊ ከተዕጥቐናስ እግዚአብሔር አቦ ናባኻ ንጽልይ ኣለና እግዚአብሔር ወአምላኽ ንዓኻ ጥራሕ ክንርኢ እግዚአብሔር ንዓኻ ጥራሕ ክንጥምት እግዚአብሔር አቦ ብነገር ኩሉ ክትረድአና ንጽልይ እግዚአብሔር አቦ ኩሎም ቅዱሳን ትክሮም ኩሎም ቅዱሳን ባርኮም እግዚአብሔር አቦ ወንጌልካ ይስፋሕ እግዚአብሔር ምጽአትካ ይቀላጠፍ ጎይታ بنجر كل نسخة خبر the mighty name of Jesus لنا آمين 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 تباركوا نباركتكم